እዚ ትግራይ ሆራይዘን የኩብራትን ፎቶዋትን ተኸታተልቲ ዜናታትና እንደ ሰዓት ዝበልና መሐደሽቲ ምዕባለታትን እወናዊ ዜናታትን ቀሪብና ልኩም መለና ፈለማ ቀንዲ ነጥብታት ሰራዊት ምክልኻል ኢትዮጵያ ኣብ ጉዳይ ኤርትራ መብርሂ ሂበሎም ኣብ መንጎ ኢትዮጵያን ኤርትራን ተፈጢሩ ዘሎ ወጥሪ ሕዝቡን ተቐጻጺሉ ዝቕጽል ዘሎ ኮይኖም ብወገን ኣስመራ ድማ ጥንክር ዝበለ ግብረ መልሲ ናብ ኣዲስ ኣበባ ተላኢኽሎም ክንነግረኩም ኢና ፕሬዚደንት አሜሪካ ዶናልድ ትራምፕ ብዛዕባ ስድራ ቤታት ሶማሊያን ኢትዮጵያን ኣብ ጉዳይ አሜሪካ መስረት ብምግባር ዝበልዎ ርእይቶውን ሒዝና ኢለና አፍሪካዊት ሃገር ዩጋንዳ ብምድሪ ምስ አሜሪካ ምውጋእ ከምትኽእል ፕሬዚደንት ሃገር ሙሴቬኒ ገሊጾም አሜሪካውያን በአየርን ባህርን እምበር ብምድሪ ንዓና ኣይኽእሉናን እዮም ብምባል ፕሬዚደንት ሙሴቬኒ ኣዘራራቢ ርእይቶ ተዛሪቦም ብዛዕባ ዝውን ሒዝና ኢለና ኣብ ዓለም ሕጽረት ደቂ ተባዕትዮ የጋጥም ከም ዘሎ ዘመልክት ጸብጻቡን ወጽሎም ፕሬዚደንት አሜሪካ ዶናልድ ትራምፕ ኣብ ልዕሊ ኢራን ከቢድ ስጉምቲ ክወስዱ ከም ዝኽእሉ ተሓኒሞሎም ሰብስክራይብ ላይክ ሼር እናገበርኩም ዜናታትና ክሳብ መወዳእታ ተኸታተሉ ዘቕርብናዮም ቀንዲ ነጥብታት ብዝርዝር ክነቕርቦም መብርሂ ሰራዊት ኢትዮጵያ ኣብ ጉዳይ ኤርትራ ብሰራዊት ምክልኻል ኢትዮጵያ ዝተዘርግሐ ስነ ስርዓት ሽልማት ካርታ ኢትዮጵያ ስትራቴጂካዊ ወደብ ዓሰብ ብፍሉይ ተኸሊሉ ኣርእዮም እዚ ድማ ንብዙሓት ነጠፍቲ ማሕበራዊ መራኸቢታት ኣዘራራቢ ኮይኑ ይቀንዮም እቲ ካርታ ላዕላውነት ኤርትራ ዝጠሓሰን ናብ ኢትዮጵያ ዝጨፍለቕን ኮይኑ ዝተረኣየ ኮይኖም ኣብ ማእኸል መሰልጠኒ ሰራዊት ምክልኻል ኢትዮጵያ ብላቴም ንዝተመረቑ ኣባላት ፍሉይ ሓይሊ ኮማንዶ እቲ ሰራዊት ብመልክዕ ሽልማት ተዋሂቡ እቲ ንኢድ ኣመራርሓ ሰራዊት ዝተዋሃበ ሽልማት ንዓሰብ ሓዊሱም ንሰፋሕቲ ገማግም ባሕሪ ኤርትራ ዝከለለም ናብ ኢትዮጵያ ተሓንፂፁ ዘርእዮም እዚ ድማ ንኤርትራ ኣቆጢዕሎም ሚኒስትር ዜና የማነ ገብረ መስቀል እቲ ስእሊ ፎቶሾፕ ኢሉ ዝገለጸ ኮይኖም ቁሉዕ ባህሪ ምትላልን ሸፈጥን ምድንጋርን ሰልፊ ብልጽግና ክብል ገሊጹሎም ፖለቲካዊ ሓሰማታት ሰልፊ ብልጽግና ከምኡን ክፋላት ላዕለዎት ወተሃደራውያን መራሕቱን ኣብዘን ቀዳሞት መዓልታት 2026 ኣብቲ ሸለልተነት ዝተመልኦ ወተሃደራዊ ትንኮያን ኩናት ኣጀንዳኦምን ክዕብዩን ዝመረጽዮም ዝመስሉ ይብል የማነ እቲ መርዛም ዝበሎ ፕሮፓጋንዳዊ ዋሕዚ ሰልፊ ብልጽግና ካብ ምልዓል ምትላል ብፍላይ ኣብ መራኸቢ ብዙሓን ከምኡን መድረኻትን ውሽጣዊ ተዓዘብቶም ዝዓለመም ላዕላዊ ገማግም ባሕሪ ኤርትራ ኣብ ፎቶሾፕ ዝተገብሩሉ ካርታት ኢትዮጵያ ብግልጺ ብምጥሓስ እግራዊ ሕጊም ክሳብ ግዳይነት ምጽዋት ነቲ ዘይሕጋዊ ጻዕሪ ላዕላዊ ተበጻሕነት ናብ ባሕሪ ኣብ ርእሰ ምክልኻል ዝብሉ ቃላት ንደጋዊ ተዓዘብቶም ክዛረቡ ይረኣየሉ ይብል የማነ ገብረ መስቀል ግን እዞም ምትላል እዚኣቶም ሸለልተኝነት ዝሕዝኑን ኮይኖም ክቕጽሉን ከሎም ብብዙሕ መዳያት ነቲ ሞዴስ ኦፕራንድም መለለዩታትን ኦፕቲክስ ኣቋማ ምትላል ዲስኢንፎርሜሽን ዝኾኑ ሓሰማውነት ፓርቲ ብልጽግና ባህርያዊ ወይ ካልእ ባህሪ ይብል ሰራዊት ምክልኻል ኢትዮጵያ ድማ እቲ ብወግዓዊ ገጽ እቲ ሰራዊት ዝተዘርግሐ ምስላዊ ሓበሬታ ሓዱሽ ካርታ መልኪቶም መብርሂ ይበሎም እቲ ካርታ ብጌጋ ዝተዳለወ ከም ዝኾነን ነቲ ትካል ዝኣመነሎም መትከላት ዘይውክል ክብል ገሊጾም ናይ ሚኒስትር ምክልኻል ሓላፊ ሚድያን ኮሙኒኬሽንን ሜጀር ጀነራል እንዳልካቸው ወልደኪዳን ንሪፖርተር ኣብ ዝሃቦ ናይ ቴሌፎን መብርሂም እቲ ጉዳይ ምስቲ ኢትዮጵያ ሕቶ ይግባኣኒ ዘለዓለትሉ ወደብ ዓሰብ ተታሒዙም ብደረጃ ውልቀ ኣባላት ሰራዊት ዝተገብረ እምበር ናይ ሰራዊትን መንግስትን ቅዋም ኣይኮነን ይክብል ገሊጾም ብመሰረቱ እቲ ሓበሬታን ክረምን እቲ ምስሊ ካብ ወግዓዊ ገጽ እቲ ሰራዊት ክልዓል ከም ዝተደብረ እዩ እቲ ጀነራል ሓቢሩ ዘሎም ፕሬዚደንት አሜሪካን ዝርከባ ስድራ ቤታት ሶማሊያን ኢትዮጵያን ዓቢ መጠን ሓገዝ መንግስቲ ከም ዝረኽቡ ገሊጾም ፕሬዚደንት አሜሪካ ዶናልድ ትራምፕ 26 ታሕሳስ 2018 ኣብ አሜሪካ ዝርከባ ስድራ ቤታት ሶማሊያን ኢትዮጵያን ብርክት ዝበሉ ሓገዛት መንግስቲ ከም ዝረኽባም ተዛሪቦሎም እቲ ፕሬዚደንት ሓገዛት ማሕበራዊ ድሕነት ስደተኛት መቦቀል ሃገር ዝብል ኣርእስቲ ዘለዎ ቻርት ኣብ ማሕበራዊ መራኸቢታት ገጹም ትሩዝ ሶሻል ኣካፊልዮም እቲ ሰንጠረዥ ኣብ አሜሪካ ዝርከቡ ስደተኛት ብመሰረት ትውልድ ሃገሮም ዝረኽብዎ ደረጃ ሓገዝ መንግስቲ ዘርኢ ኮይኖም ኣስታት 120 ሃገራትን ግዛኣታትን ዝሽፍን እዮም እቲ ሰንጠረዥ ከም ዘመልክቶ 47.6 ሚእታዊት ስድራ ቤታት ኢትዮጵያን 71.9 ሚእታዊት ስድራ ቤታት ሶማሊያን ሓገዝ መንግስቲ ከም ዝረኽቡ እዮም እዚ ድማ ንሶማል ኣብ ሳልሳይ ደረጃ ብምስራዕ ቡታን 81.4 ሚእታዊት የመን 75.2 ሚእታዊት ይስዕባ ብተወሳኺ ኣፍጋኒስታን ዶሚኒካን ሪፐብሊክ ነፍስ ወከፈን 68.1 ሚእታዊት ተጠቃምነት ክልወን እንከሎም ዜጋታት
ሃገራት ከምኒ በዓል ስዑድ ዓረብን ኩዌትን ዝኣመሰለ ሃገራት ድማ ዝወሓደ መጠን ጥቕሚ ብ25 ሚእታዊ ይረኽባ እዚ ኣሃዛት ምምሕዳር ትራምፕ ገለ ማሕበረሰባት ስደተኛት ኣብ ልዕሊ ኣሜሪካ ናይ በጀት ፀቕጢ የስዕቡ ከም ዘለዉ ሓያል መብርሂታት ኣብ ዝህበሉ ዘለዋን እዮም ኡጋንዳ ብምድሪ ምስ ኣሜሪካ ምውጋእ ከም ትኽእል ፕሬዚደንት ሙሴቬኒ ገሊጾም ኣሜሪካውያን ብኣየርን ባሕርን በር ብምድሪ ምውጋእ ኣይክእሉናን እዮም ክብሉም ንሕና በዚ ኢና ኣዚና ጠንክራት ክብልዮም ገሊጾም ሙሴቬኒ ንኣፍሪቃ መንቅሒ ደወልዩ ብምባል ድማ ኣብ ልዕሊ ፕሬዚደንት ኒኮላስ ማዱሮ ዝተወሰደ ስጉምቲ ገሊጾም ኣለዉ ፕሬዚደንት ሙሴቬኒ ኣብ ልዕሊ ቬንዙዌላ ዝተወሰደ ስጉምቲ ንኣፍሪቃውያን ናይ መንቅሒ ፃውዒት ወይ ድማ ደወል ብምባል ገሊጾም ፕሬዚደንት ዩጋንዳ ዮዌሪ ሙሴቬኒ ኣሜሪካ ኣብ ልዕሊ ቬንዙዌላ ዝወሰደቶ ስጉምቲ ንኣፍሪቃውያን መንቅሒ ደወል ምዃኑ ብምግላጽ ድሕነት ሃገሮም ንምሕላው ብሓባር ደው ክብሉ ኣተሓሳሲቦም ንኣፍሪቃውያን እቶም ዳግም ንምርጫ ዝሰናድኡ ዘለዉ ወዲ 82 ዓመት ፕሬዚደንት ኣብ ካምፓላ ኣብ ዝተኻየደ ሰልፊ መንእስያት ኣብ መንጎ ትራምፕን ማዱሮን እንታይ ከም ዘጋጥመ ኣይፈልጥን እዮም ግን እንታይ ይኸውን ከም ዘሎ ንከታተሎ ኢና ዘለና ነጽንዑ ኣለና ካብኡ ድማ ብዙሕ ክንመሃር ይግባእ ክብሉ እዮም ገሊጾም ሙሴቬኒ ኣስዒቦም ኣሜሪካውያን ኣብ ባሕርን ኣየርን ሓያላት እኳ እንትኾኑም ናይ ምድራዊ ሓይልታቶም ግን ከምኡ ሓያላት ኣይኮኑን እዮም ብምባሎም ገሊጾም ኡጋንዳ ካብ ዝኾነ ሓይሊ ክትከላኸለሉ ትኽእል እኹል ኣጽዋርን ፍልጠትን ተመክሮን ከም ዘለዋ ድማ እቶም ፕሬዚደንት ወሲኾም ገሊጾም ንኣሽቱን ድኹማትን ሃገራት ብታሪኽ ብመጥቃዕታት ዓበይቲ ሃገራት ተቐላዕቲ ከም ዝነበራ ዘዘኻኽሩ ሙሴቬኒ ኣስዒቦም ከም በዓል ዴንማርክ ዝኣመሰላ ንኣሽቱ ሃገራት ማእኸል ስሕበት ኣለወን ፀገም እንተጋጢምዎን ከም ኣሜሪካ ዝኣመሰላ ዓበይቲ ሃገራት ክረድኣ እየን ፖለቲካ አፍሪካ ግን ክሳብ ክንዚ ጽንፈኛ ስለዝኾነ ማእከል ስሕበት የብሉን ብምባል አፍሪካውያን ብሓባር ደው ኢሎም ንነብሶም ንምክልኻል ክንቀሳቀሱ እዮም ኣተሓሳሲቦም ኣብ ዓለም ሕጽረት ደቂ ተባዕትዮ ዘተሓሳስብ ጉዳይ ከም ዝኾነ ሓደ ጸብጻብ ኣመልኪተሎም ብሕጽረት ደቂ ተባዕትዮ ዝዕብለላ ሃገራት ከም ዘለዋ ድማ ወግዓዊ ኮይነን ኣሎም በጽናዕታት ከም ዘመላኽትዎ ኣብ ገለ ሃገራት ኣብ መንጎ ቁጽሪ ደቂ ተባዕትዮን ደቂ ኣንስትዮን ዘሎ ክፍተት ኣዝዩ ሰፊሕ ምዃኑን እዚ ድማ ኣብ ዲሞግራፊካዊ ዝርግሕ ዓለም ዝተመርኮሰ ከም ዝኾነ እዩ ተገሊጹ ዘሎ ኣብዚ ሕጽረት ደቂ ተባዕትዮ ኣብ ቅድሚት እትስራዕ ድማ ላቲቪያ ኮይና ኣብ ነፍሲ ወከፍ 100 ደቂ ኣንስትዮን 80 ደቂ ተባዕትዮ ጥራይ ክህልዋ እንከሎም ምብራቃዊ ኣውሮጳዊት ሊትዋንያ ልዑል ምትእሳር ጾታ ዘለዎ ሃገር ኮይና ተመዝጊባላ ድሕሪ ካልኣይ ኩናት ዓለም ቁጽሪ ደቂ ተባዕትዮ ብሓያል ምንቁልቋል ዝረኣየት ሩስያ ኣብዚ እዋን እዚ ካብ ደቂ ተባዕትዮም ብኣስታት 11 ሚልዮን ደቂ ኣንስትዮ ክበዝሓ እንከለዎም ጎረባብታ ዩክሬን ኤስቶንያ ቤላሩስን እውን ካብተን ተመሳሳሊ ሕጽረት ደቂ ተባዕትዮም ዘለዎን ሃገራት ምዃነን ተገሊጹ ዘሎ ከም መገላልጻ ተመራመርቲ ቀንዲ ምኽንያት ናይዚ ስታቲስቲካዊ ክፍተት ደቂ ተባዕትዮ ንከቢድ ዕዮ ምቅልዖም ኣብ ኩናት ዝያዳ ተሳትፎምን ምስ ደቂ ኣንስትዮ ክነጻጽር እንከሎም ንጥዕኖም ዝወሓደ ኣቓልቦ ብምሃብን ምዃኖም እዚ ድማ መጠን ሞት ክውስኽ ገይርዎ እዩ ይብል ጸብጻብ እዚ ዲሞግራፊካዊ ዘይምዕሩይነት ኣብ ማሕበራዊ ቁጠባዊ ንጥፈታት ዘናሃግራት ብፍላይ ኣብ መዳያት ሓዳርን ስራሕን ኣሉታዊ ጽልዋ ይሕድር ከም ዘሎም እቲ ጸብጻብ የመልክት ፕሬዚደንት አሜሪካ ዶናልድ ትራምፕ ኣብ ልዕሊ ኢራን ከቢድ ስጉምቲ ክወስዱ ከም ዝኽእሉ ጠንቂቖም ፕሬዚደንት ትራምፕ ድሕርቲ ኣብ ልዕሊ ፕሬዚደንት ቬንዙዌላ ኒኮላስ ማዱሮ ዘካይድዎ ጭውያ መሰረት ብምግባር ዳግም ሜክ ኢራን ግሬት አጌን ዝብል ቆቢዕ ተኸዲኖም ፎቶ ተሳኢሎም ፕሬዚደንት አሜሪካ ሓይልታት ጸጥታ ሃገር ነጸረ መንግስቲ ዝኾኑ ሰልፈኛት ኢራን እንተተቐቲሎም ንኢራን ኣዝዩ ብከቢድ ከም ዝወቕዕዋ ኣፈራሪሖም ኣሎም ሴኔተር አሜሪካ ሊንሲ ግራሃም ፕሬዚደንት ዶናልድ ትራምፕ ንኢራን ዳግማይ ዓባይ ግበራ ዝብል ጽሑፍ ዘለዎ ቆቢዕ ሒዙ ዘርኢ ስእሊ ዘካፍሉ ኮይኖም እዚ ድማ ምስ ኢራን ዳግማይ ኩናት ክካየድ ከም ዝኽእል ክፍታት ኣበራቢሩ መሓዛ ትራምፕ ናይ ወጻኢ ፖሊሲ ኣኽራሪ ተዛራብን ዝኾነ ግራሃም ዝሓለፈ ሶኒ ኣብ ኤክስ ነታ ስእሊ ብምንጣፍ ትራምፕ ንኣሜሪካ ኣብ ውሽጢ ሃገርን ወጻን ዝያዳ ሓያል ከም ዝገብራ ገሊጾም እቲ ሪፐብሊካዊ ሴኔተር ኣምላኽ ንዋና ኣዛዝን ንኩሎም ኣብ ትሕቲኡ ዘገልግሉ ደቂ ተባዕትዮን ደቂ ኣንስትዮን ይባርኾም ክብል እዮም ንፕሬዚደንት ትራምፕ ዘለዎ ናዳ ጽሒፎም ኣሜሪካዊ ብምዃነ ይሕቡኒ ኣምላኽ ነቲ ኣንጻር ምልኪ ደው ኢሉ ዘሎ ተባዕ ህዝቢ ኢራን ይባርኽ ክብል እዩ መልእኽቲ ሓሊፎም እቲ ቆቢዕ ድማ ነቲ ኣሜሪካ ዳግማይ ዓባይ ግበሮ ዝብል ጭርሖ ትራምፕ ዳግማይ ዕላማ ዝገበረ ኮይኑ ንለውጢ ስርዓት ኢራን ምምስጋን ዝዓለም ይመስል እዚ ስእሊ ሓይልታት ኣሜሪካ ንመሓዛ ቴህራን ዝኾነ ፕሬዚደንት ቬንዙዌላ ኒኮላስ ማዱሮ ድሕሪ ምንጫይ ትራምፕ ንኢራን ምፍራሕ ኣብ ዝቕጽሉ ዘለዋን እዮም እቲ ስእሊ ግራሃም ምስ ትራምፕ ኣብ መርከብ ኤር ፎርስ 1 ተሰቂሎም ድማ ሰመት ኣጋምሸት ካብ ፍሎሪዳ ናብ ዋሽንግተን ዲሲ ኣብ ዝኸድሉ ዝነበረ እዋን ዝተሰኣልዎ እዮም
قدمو جراهام تماثال قبيع عبز حازة قال محتت لمنجستي إيران مخنيات قريب نيريم السيناتر أملعت هاجر سفح زبلت صار منجستو عامتات عبز كايرل زلوان ترامب نهزب إيران حقوق أي حابني بمباليو قليصم جراهام نتاق قدمي إسلاموي سورة 1979 زنبرت بانديرا إيران اون زرقي قبيع زلبس اللوان سلازي 2026 إيران مليسنا عباي إن جبرا عمد كتخون اتسألن تسفع قبرني لهم حالف سنبت ترامب حيلتات سقطان سلفنيات تتقاتلهم أمريكا قبل المنجس إيران والتهدراوت على أكتأتهم مخانم زهابو متنقطع يدقي مقاليصهم بريزنت أمريكا نجايزنيات أب زهابو قال كمتي قدم حزيز قبر وزنبرو سبات كقتلون تجميرهم بأمريكا أزيوم كوكعيوم زبل قمت علني بمبال نيرانويان سبسلطانات أتنقيقهم لهم إيرانويان أنصارنا يجزارسهم منجس تقامهم زسمعو تتعبق تخوينهم زسؤلو زلو تنكر بوليس وصا أمريكا نتي أبور حسنة قبل التهاجر بإسرائيل زكاريتو متقعتي أمايت فيلات زقتل متقعتي أصديقيهم سبسلطان إيران نتي مفرح ترامب بمنصاق أمريكا قبل الهاجرهم اتفصمو زخون عين متقعتي كقطم مخانم متنقيقهم لعلوي مرح إيران علي خمني مادرو أب كاراكاس مستحزة أب يكس نسألعي إيدنا أين هبينا قبل صحيفهم نسألعي ببركو كننبركو خينا بمبالي مقليسهم أب ورحي سنة أمريكا مستا إسرائيل قبل الإيران زكاريتو متقعتي تنبيرام أبتن سلسة كندي نوكليراوي بوتات تهاجر بومباتات أودي قايم إيران ملاشي هيبان أبدوها أبزركب معسكر أيرا أمريكا مسايلات بمتكاس أبتوتام زخون قدعات كيس أبتريفيوم دحر متقعت إيران نويح كيس أنا حتى وخسيد دوم بالتبزيهم أبز حلفو سمن جن إيران نيوكليراوي بروغراما ومساريتات ميسايل داغماي كتهانس انت فتينام نتخوينات كحدثو مخانيم أفراري حنيرو ترامب حجي إيران داغماي كتهانس تفتن كمزلا يسمع له انتهاليو ومدمام كنو دقم كندمسوم كنقددينا إيلو ترامب كنو دقمينا نجهنم دما كنلؤخومينا بمباليم نسب سلطانات إيران أتنقيقهم عب فنزويلا زكاير زلو دفرز زملو سرحيت أمريكا إيران كأزال علامات ترامب كتخون تخليا زبلو قمتات دمام ببزحي يوصلهم لوم دما نبر بريزيدنت فنزويلا نيكولاس مادرو عب أمريكا ناب فرد زغرب خوينم كساب حزي بريزيدنت هاجري كبل قليصلهم شواسبي كساب حجي بريزيدنت هاجري مراحي فنزويلا نيكولاس مادرو بوتهدرو حيل أمريكا مسجوهم دحيدة معاتات عبيت فرد نيويورك نصهنتو تخالخ اللهم خبركم متخطاتلتي زيناتات تግራይ هورايزن يسعى زبلنا زيناتات أبزازي من لنا نسنا مكتالكم نمسجن سلام